ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካውያን ክኢላታት መጥባሕቲ ዓይኒ ኣብ ኤርትራ ዘካይድዎ ዘለዉ መደብ ብዝምልከት ዝወፀ ዜና፣ ኣብ ኢትዮጵያ ተገፊፎም ተኣሲሮም ዝጸንሑ ሓያሎ ኤርትራውያን ብግዴታ ናብ ኤርትራ ይምለሱ ምህላዎም ምግላጹ፣ ኣብ ቀይሕ ባሕሪ ብሰንኪ ዘሎ መጥቃዕትታት ሓያሎ መራኽብ መንገደን ክቕይራ ይግደዳ ምህላወን ምሕባሩ፣ ኢትዮጵያ መበል 14 መኽዘን ነዳዲ ንምህናጽ ትሸባሸብ ምህላዋ ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣሜሪካዊ ጉጅለ ሓካይም ዓይኒ ፕሮጀክት ዓይኒ ሂማላያን ኣብ ኣስመራ ኣብ ዝርከብ ሆስፒታል ብርሃን ዓይኒ ተኸታታሊ መጥባሕቲ ዓይኒ ብዓወት ከም ዘካየደ ተገሊጹ። በዚ ሕክምናዊ ተበግሶ ሸውዓተ ሕሙማት መጥባሕቲ ካተራክት ክገብሩ እንከለዉ፣ ተወሰኽቲ 10 ሕሙማት ድማ ምዕቡል ምትካል ኮርኒያ እዩ ተገይሩሎም። ኣተሓባባሪ እቲ ፕሮጀክት ዶክተር መንግስ ባይረ፣ እዚ መደብ መጥባሕቲ መቐጸልታ ናይቲ ብጉጅለ ፕሮጀክት ካተራክት ሂማላያን ንነዊሕ እዋን ዝጸንሐ ጻዕሪ ምዃኑ እዩ ገሊጹ። ኣብዚ ተበግሶ ኣብ ጎኒ እቶም ወጻእተኛታት ሓካይም ዓይኒ ዝሰርሑ ኤርትራውያን ሰብ ሞያ ልዑል ተመክሮ ክረኽቡ ተስፋ ከም ዘለዎም ገሊጾም። ዶክተር መንግስ ብዛዕባ ስፍሓት እቲ ፕሮጀክት ኣመልኪቱ ኣብ ዝሃቦ ሓበሬታ፣ እቲ ፕሮጀክት ዝያዳ እናሰፍሐ ይመጽእ ከም ዘሎን ምስ ሚኒስትሪ ጥዕና፣ ኮሌጅ ሕክምናን ኮሌጅ ሳይንስን ጥዕናን ኦሮታን ዝተገብረ ናይ ምትሕብባር ስምምዕ ድማ ኣጉሊሑ ተዛሪቡ። እዚ ሽርክነት እዚ መጥባሕቲ ንምፍጻም ጥራይ ዘይኮነ፣ ስልጠና ተምሃሮ ኮሌጅ፣ ምስግጋር ቴክኖሎጂ፣ ከምኡውን ምቕራብ ደገፍ ናውቲ ሕክምና ንምምቻእ፣ በዚ ድማ ትሕተ ቅርጺ ክንክን ጥዕና ኤርትራ ንምዕባይ ዝዓለመ እዩ ኢሉ። ሓደ ካብ መስረቲ ናይታ ናይ ክኢላታት ጉጅለ ዝኾነ ኣብ ኣሜሪካ ኣብ ዩኒቨርሲቲ ስታንፎርድ መምህር ዝኾነ ፕሮፌሰር ጆፍ ታቢን፣ እዚ መደብ እዚ ንኤርትራውያን ክኢላታት ሕክምና ኣብ መጻኢ ከምዚ ዓይነት መጥባሕቲ ብውሽጣዊ ዓቕሞም ንኸካይዱ መሰረት ኮይኑ ከገልግል እዩ ዝብል ተስፋ ከም ዘለዎ ገሊጹ። የመን ዝመደበሩ ዕጡቕ ጉጅለ ሑቲ ኣብ ቀይሕ ባሕሪ ብሰንኪ ዘካይዶ ዘሎ መጥቃዕትታት ሓያሎ ናይ ንግድን ናይ መጓዓዝያን መራኽብ መንገደን ክቕይራ ይግደዳ ምህላወን ኣፍሊጠን። ኣቐዲሙ ሓደ ካብ ዓበይቲ ትካላት መጓዓዝያ ባሕርን ኣገልግሎታት ናይ ካርጎ ጽዕነትን ዓለምና ዝኾነ ኣብ ዴንማርክ ዝመደበሩ ትካል ማርስክ ብሰንኪ እቲ ኣብ ቀይሕ ባሕሪ ዘሎ ናይ ጸጥታ ስግኣት ካብን ናብን ጅቡቲ ዘካይዶ ዝነበረ ምዝገባ ንግዚኡ ደው ከም ዘበለ ኣፍሊጡ እዩ። ኣብዚ ሳልስቲ እዚ ድማ ኣብ መጓዓዝያ በጻሕቲ ዘገልግላ ዓበይቲ መራኽብ ወይ ክሩዝ ዝውንን ትካል ካርኒቫል ኮርፖሬሽን ብመንገዲ ቀይሕ ባሕሪ ዝካየድ ጉዕዞ ሰሪዝዎ ኣሎ። እቲ ትካል ዝውንነን 12 መራኽብ ብቀይሕ ባሕሪ ዝሰርዖ መንገዲ ብደቡብ ኣፍሪቃ ክቕይርኦ ምዃነን ሓቢሩ። ብደቡብ ኣፍሪቃ ዝግበር ጉዕዞ መራኽብ ካብቲ ናይ ቀይሕ ባሕሪ ካብ ሓደ ሰሙን ክሳብ ክልተ ሰሙን ተወሳኺ መዓልታት ከም ዘለዎ እዩ ዝግለጽ። ኣሜሪካን ብሪጣንያን መጥቃዕትታት ሑቲ ንምግታእ ንዝተጸንዐ ልዕሊ 30 ዕላማታት እኳ እንተደብደባ፣ ጸጥታ ቀይሕ ባሕሪ ግን ውሑስ ክኸውን ኣይከኣለን። ሑቲ ኣብ ዝሓለፈ ሳልስቲ ናብ ሓንቲ ናይ ጽዕነት መርከብ ዝወንጨፎ ሚሳይል ዕላምኡ ከለሊ ከም ዘይከኣለ ዝገለጻ ኣሜሪካን ብሪጣንያን፣ እዚ ድማ ውጽኢት ናይቲ ዘካይድኦ ዘለዋ ደብዳብ ምዃኑ እየን ዘመልክታ። ብመሰረት እቲ ሽዑ ወጺኡ ዝነበረ ሓበሬታ፣ ሑቲ ዝወንጨፎ ሚሳይል ናብ ኢራን ዘቕንዐት ስርናይ ዝጸዓነት መርከብ እዩ ዕላማ ገይሩ ነይሩ። ብኢራን ከም ዝድገፍ ዝንገረሉ ሑቲ፣ እስራኤል ኣብ ልዕሊ ቃዛ እተካይዶ ዘላ መጥቃዕቲ ደው ከየበለት፣ ንሱ ናብ ቀይሕ ባሕሪ ኣብ ልዕሊ መራኽብ ዝጀመሮ መጥቃዕቲ ደው ከም ዘየብል እዩ ዝገልጽ። ሰበ ስልጣን ሃገረ ሶማል ኣብ ርእሰ ከተማ እታ ሃገር መቃድሾ ብሰንኪ ስክፍታታት ጸጥታ ሰባት ናይ ገጽ መሸፈኒ ወይ ማስክ ከይገብሩ ኣጊዶም። ወሃቢ ቃል ምምሕዳር ርእሰ ከተማ መቃድሾ ሳልሕ ድሬ ከም ዝበሎ፣ ገበነኛታት መንነቶም ንምሽፋን ከምኡውን ዘይሕጋዊ ተግባራት ንምፍጻም ንናይ ገጽ መሸፈኒ ወይ ማስክ ኣብ ጥቕሚ የውዕሉ ስለ ዘለዉ፣ ምጥቃም መሸፈኒ ገጽን ኣፍንጫን ክንክልክል ወሲንና እዩ ኢሉ። ቅድሚ 3 ዓመት ኣብ መላእ ዓለም ዓብዪ ሓደጋ ጥዕና ዝነበረ ለበዳ ኮቪድ ስዒቡ፣ መሸፈኒ ኣፍን ኣፍንጫን ብሰፊሑ ኣብ ጥቕሚ ክውዕል ተራእዩ እዩ። ይኹን እምበር፣ ሕጂ ሰብ መዚ ርእሰ ከተማ ሶማልያ ዝኾነት መቃድሾ ብተደጋጋሚ ዝፍጸም ዘሎ ግብረ ሽበራዊ መጥቃዕትን ካልእ ገበናዊ ንጥፈታትን ንምቁጽጻር ምጥቃም ናይ ኣፍን ኣፍንጫን መሸፈኒ ወይ ማስክ ኣጊዶም ኣለዉ። ካብዚ ብተወሳኺ፣ ኣብታ ከተማ ኣብ ዝርከቡ ህዝባዊ መጓዓዝያታት ቆቢዕ ምኽዳን ከምኡ ድማ ኣጽዋር ምሓዝ ዘይሕጋዊ ገይሮም ኣለዉ። እዚ ክልከላ እዚ ግን ነቲ ምስ እምነት ምስልምና ዝተኣሳሰር ሽማግለታት ዝገብርዎ ባህላዊ ቆቢዕ ከም ዘየካትት ተገሊጹ ኣሎ። እዚ ሕጂ ሓሊፉ ዘሎ ኣብ ከተማ መቃዲሾ ማስክን ቆቢዕን ምግባር ከምኡ ድማ ኣጽዋር ምሓዝ ዝኽልክል ውሳነ ኣብ ቀረባ እዋን ኣብታ ርእሰ ከተማ ፕሬዚደንት እታ ሃገር ሓሰን ሼክ ማሕሙድ ኣብ ዝተሳተፎ ናይ ጸጥታ ኣኼባ ድሕሪ ዝተመሓላለፈ ውሳነ እዩ። ሶማል ንዓሰርታት ዓመታት ብዝጸንሐ ዘይምርግጋእ ተሃስያ ዝጸንሐት ኮይና፣ ብዓብዩ ድማ ዕጡቕ ጉጅለ ኣልሸባብ ኣብታ ሃገር ጸጥታዊ ሓደጋ ካብ ዘስዕብ ነዊሕ ዓመታት ሓሊፉ ኣሎ። ፕሬዚደንት ሶማል ሓሰን ሼክ ማሕሙድ ናብ ስልጣን ምስ መጸ፣ ኣንጻር እዚ ምስ ኣልቃዒዳ ምትእስሳር ዘለዎ ዕጡቕ ጉጅለ ሰፊሕ ወፍሪ ብምክያድ፣ ቅድሚ ሕጂ ብኣልሸባብ ተታሒዞም ዝነበሩ ዝተፈላለዩ ከባቢታት እታ ሃገር ኣብ ትሕቲ ቁጽጽር ሰራዊት ሶማል ክኸውን ክኢሉ እዩ። ይኹን እምበር ኣልሸባብ ሕጂ እውን ብርክት ዝበለ ከባቢታት እታ ሃገር ዝቆጻጸር ኮይኑ፣ ኣብ ርእሰ ከተማ እታ ሃገር መቓዲሾ ከኣ ብተደጋጋሚ ግብረ ሽበራዊ መጥቃዕቲ ክፍጽም ጸኒሑ ኣሎ። እቲ ግብረ ሽበራዊ ጉጅለ ዝሓለፈ ሰሙን ኣብ ርእሰ ከተማ መቓዲሾ ኣብ ዝርከብ ሓደ ወተሃደራዊ መዓስከር ንዘጋጠመ መጥቃዕቲ ሓላፍነት ዝወሰደ ኮይኑ፣ ኣብቲ መጥቃዕቲ ድማ ወተሃደራት ሕቡራት ኢማራት ዓረብን ሓደ ወተሃደር ባሕሬንን ዝርከብዎም ሓሙሽተ ውልቀ ሰባት ህይወቶም ከም ዝሰኣኑ ይፍለጥ። ኣብ ኢትዮጵያ ርእሰ ከተማ እታ ሃገር ኣዲስ ኣበባ ኣብዚ ዝሓለፈ ሰለስተ ኣዋርሕ ተገፊፎም ኣብ ዝተፈላለየ መደበራት ፖሊስ ተኣሲሮም ዝጸንሑ ሓያሎ ኤርትራውያን ብዘይ ድሌቶም ናብ ዓዶም ክምለሱ ይግበር ምህላዉ ተገሊጹ። ኣብ ክልተ ኣውቶቡሳት ዝተጻዕኑ ልዕሊ 90 ዝኾኑ ኤርትራውያን ኣብዚ ዝሓለፈ ሒደት መዓልታት ብመንገዲ ዓሰብ ናብ ኤርትራ ተመሊሶም ኣለዉ ዝብሉ እቶም ምንጭታት፣ ኣብ ማእሰርቲ ዝርከቡ ካልኦት እውን ክስዕቡ ተኽእሎ ከም ዘሎ ተገሊጹ። ካብዞም ብዘይ ድሌቶም ናብ ኤርትራ ተመሊሶም ዘለዉ ኤርትራውያን፣ ኣብ ኢትዮጵያ ናይ ስደተኛታት መንበሪ ፍቓድ ዝነበሮምን ብሰንኪ ኣብ ትግራይ ዝተኻየደ ኲናት ተበታቲኖም ናብ ኣዲስ ኣበባ ዝኣተዉን ይርከብዎም። ገሊኦም እውን ብፓስፖርት ብሕጋዊ መንገዲ ናብ ኣዲስ ኣበባ ድሕሪ ምእታዎም ክጸንሑሉ ዝግባእ ግዜ ሓሊፉ ክንሱ ኣብታ ከተማ ክቕመጡ ዝጸንሑ እዮም። መንግስቲ ኢትዮጵያ ኣብታ ሃገር ሕጋዊ መንበሪ ፍቓድ ዘይብሎም ወጻእተኛታት ጉዳዮም ከጻርዮ ክሳብ መወዳእታ ወርሒ ጥሪ ንሓደ ወርሒ ዝጸንሕ ዕድል ሂቡ ምንባሩ ይፍለጥ። እንተኾነ እቲ ናይ ምግፋፍን ምእሳርን ንኤርትራውያን ጥራይ ዘነጻጸረ ብምንባሩ ካብ ጉዳይ ሕጋዊ መንበሪ ፍቓድ ንላዕሊ ካልእ መልእኽትን ዕላማ ከም ዘለዎ እዮም ኣብ ኣዲስ ኣበባ ዝነብሩ ሓያሎ ኤርትራውያን ዝጠቕሱ። ሓይልታት ጸጥታ ኢትዮጵያ ኣብዚ ዝሓለፈ ሰለስተ ኣዋርሕ ህቡባት ስነጥበባውያን፣ ነጋዶን ተራ ስደተኛታትን ዝርከብዎም ኣማኢት ኤርትራውያን ገፊፎም ከም ዝኣሰርዎም ክግለጽ ጸኒሑ እዩ። ሓይልታት ጸጥታን ፖሊስን ምስ ዝግፋን ማእሰርትን ተተሓሒዙ ክንፈትሓኩም ኢና ብምባል ካብ ብርክት ዝበሉ ኤርትራውያን ገንዘብ ዝሓተቱ ከም ዘለውን ጉቦን ብላዕን እውን ክቕበሉ ምጽንሖም ይግለጽ ኣሎ። ኣብ ዝሓለፈ ወርሒ ኣብ ሰሜናዊ ክፋል ከተማ መርዓዊ ክልል ኣምሓራ ሰራዊት መንግስቲ ኢትዮጵያ ገዛ እናኣተዉ ብውሕዱ 45 ሰላማውያን ሰባት ከም ዝቐተሉ ጉጅለ ተጣበቕቲ ሰብኣዊ መሰላት እታ ሃገር ዘውጽኦ ጸብጻብ ብዝምልከት መንግስቲ ፈደራል ኣብ ዝሃቦ መልሲ ሰራዊተይ ነቲ ተግባር ኣይፈጸሞን ብምባል ነቲ ዝቐረበሉ ክሲ ነጺጉ። ወሃቢ ቃል መንግስቲ ፈደራል ለገሰ ቱሉ ንናይ ጀርመን ማዕከን ዶቸ ቬለ ኣብ ዝሃቦ መብርሂ ሰራዊት ፈደራል ንዝኾኑ ሲቪላውያን ዕላማ ኣይገበረን ድሕሪ ምባል ኣብቲ ዘጋጠመ ግጭት ድማ ሰራዊት ፈደራል መጥቃዕቲ ምስ ገጠሞ ኣብ ነብሰ ምክልኻል እዩ ተጸሚዱ ነይሩ። ሲቪላውያን ኣይኮነን ዕጡቓት እውን ኢዶም እንድሕር ሂቦም ሰራዊት ፈደራል ኣይቀትሎምን እዩ ብምባል ነቲ ዝቐረበ ሙሉእ ብምሉእ ነጺግዎ ኣሎ። ካልእ ምስ ኢትዮጵያ ብዝተሓሓዝ ዜና ድማ እታ ሃገር መበል 14 መኽዘን ነዳዲ ንምህናጽ መደብ ከም ዘለዋ ኣፍሊጣ። እቲ መበል 14 ናይ ነዳዲ መኽዘን ኣብ ድሬዳዋ ኣብ 16,000 ትርብዒት ሜትሮ 300 ሚልዮን ሊትሮ ብዝሕዝ ዓቕሚ ክስራሕ መደብ ከም ዘለዎ እውን ተገሊጹ። እዚ መኽዘን ተሰሪሑ ምስ ዝዛዘም ድማ ኢትዮጵያ ካብ ካልኦት ሃገራት ብመንገዲ ጅቡቲ እተምጽኦ ነዳዲ ንክቕበልን ክኽዝንን ዓቕሚ ክህልዎ ምዃኑን ኣብ ኢትዮጵያ ነዳዲ ኣብ ምክፍፋል ድማ ማእከላይ ቦታ ኮይኑ ከገልግል መደብ ከም ዘለዎ እውን ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።